ሰላም ኣብ ናሎም መደብና። ሕጂ እቲ ተሰሚዑ ዘሎ ሓበሬታ ካብቲ እትሰርሐሉ ህንፃ እዮም ፖላይስ መፂኦም ወሲዶማ። ልክዕ ኣብ ስክሪን ኣብቲ ፎቶ ከም ዝረኣኹሞ ረጊፁ ዝሰግድ ሓደ ኢትዮጵያዊ ወተሃደር ሳና ኣይፍቅድን ይብለካ ኣሎ። እንተኾኑ ምስኡ ክድፋእ ኢኻ ምጻእ ጥራይ ይብለካ ኣሎ። ፖለቲካ ድሓን ከርክበሉ እያ። ዘሕዝን ዜና ካብ ከተማ መቐለ። ሎሚ ሰሉስ ኣብ መዕቆቢ ተመዛበልቲ ዝነብር ህፃን ናኦድ ሃይለ ስላሴ ብዝብኢ ተበሊዑ ህይወቱ ከም ዝሓለፈ ዝተፈላለየ ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ ክስመይ ኣየውሰድያ። ፀሓይ ንጎ ትመስል ግርማኣየ፣ ፀሓይ ንጎ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። እስከ ተመስገን ንበል። ኣነ እኳ ተመስገን ከኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ከነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ። ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ንዓሞ፣ ዋ፣ ኣታ እዞም ፋራታት ከመይ ድኾነልኩም ደሎ? ኣታ ከመይ ከመይ ዝከናወነልኩም ደሎ? ስኻ ሕጂ ናብ 4 ሚሊዮን ታትላ ማለት ድዩ? ዋ፣ ቴኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፋራታት። ይፍርፍረካ ኣለኹ ድኣ ኣነ። እንታይ ኢኻ ትብል ዘለኻ? ዋ፣ ይዘልቕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድኣ? ትጎድል ኣለኻ፣ ወ። እሞ መሊእኻ ሕድሶ ደይ ትብለኒ? ተሕድሶ ኢኻ ድሕሪ መርዓ ድኣ? ድሕሪ መርዓ ድኣ ፍርቂ ሚልዮን ከማን ንዓኻ ክበካ እየ ንኽእል። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸቒ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ፣ ብሙሉኣ ሰብ ተረዲኣና እንታይ ትብል መስለካ? ባ፣ እዚ ወዲ ሸቕሲ ከመይ ገይሩ ንሓንቲ ልንጀ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ካብ ድብሉኻ ደለዉ? በስካላ ደይ ትብሎም። እሳ ዳኣ ይመጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ እያ ሒዛ ዘላ ኣብዚ ከተማ፣ ገለ ዓይነት ሕሳዳ ኣብለካ ኣለኹ። ኣነሲ፣ ዋደይ፣ ኣነ ተኸይፈ እንድየ ወዲ ሹቕ ዓርከይ ይምርዖ ኣሎ፣ ገለ እናፋጸኹ ገለ ጨራርም ዘለኹ፣ ግን እቲ ሕሳዳ ግን የተግገካ እዩ። ስማዕ እንዶ፣ ቴኒኒ ዓርከይ፣ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ፣ እዚኣ እስርቲ እንድያ ተረዲኣ ኣለኻ። እንታይ ይብሉ መስለካ እዞም ኣዕራብ ክምሱ ተረዲኣ? ኣልፉጅራ ኣልኸየማ ኣልጥማጢም ይብሉ፣ ተረዲኣ ኣለኻ? እወ። ደይሕመ ይወለድ። ኣሱስ ደኣ ኢጣልያውያን ስታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ድበለት ተሓጎም። እስርቲ እዚኣ ወዲ ሸቐ። ድሕር ዶሪምካ ደኣ ኣይትሕመን ኢኻ እኮ። ተረዲእካኒ ቴኒኒ ዓርከይ? ተረዲእካኒ? ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወረ ወሪሮ ዘሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። ዘሕዝን ዜና ካብ ከተማ መቐለ። ሎሚ ሰሉስ ኣብ መዕቆቢ ተመዛበልቲ ዝነብር ህፃን ናኦድ ሃይለ ስላሴ ብዝብኢ ተበሊዑ ህይወቱ ከም ዝሓለፈ ዝተፈላለየ ምንጭታት ሓቢሮም። ቢቢሲ ዘዘራረቦም ወላዲትን ነበርቲ ናይቲ ቦታን ዝተዛረብዎ ቪድዮ ከም ዝስዕብ ይመስል። ናኦድ ሃይለ ስላሴ። ወዲ ክንደይ ዓመት እዩ? ወዲ ዓመትን 4 ወርሕን። ወይ ዝወደይ፣ ወይ ዝወደይ። ምስ ሓዊ ይጫወት ነይሩ። ኣይትውፁ እናበልክዎም መሰስ ኢሎም ወፂኦም ከይዶም። ኣነ እንጀራ ክስንክት ኢለ እየ ተሲኤ። ካብኡ ናበይ ከይዱ እናበልኩ ውፅእ ምስ በልኩ ቆልዓ ከዓኒ ሓወይ ወሲድዎ ዝብል ኢሉኒ። ጎየ ተኸርኩ ደድሕሪኡ ሒዝዎ ከይዱ። ወይ ኣነ። በኹርኺ ድዩ ክንደይ ቆልዑ ወሊድኪ? ሰለስተ እየ። ወያነይ፣ ወያነ ርግምተይ። ሎማዓንቲ ሰዓት 12:30 ትኸውን እያ ወጋሕታ። ካብ ደገ እቲ ገዛ ተሸኪሙ ከም ዝወሰደ እዩ። ካብ ቆልዓ መንጢሉ፣ ካብ ቆልዓ መንጢሉ ተሸኪሙ ወሲዱ። ወሲድዎ ክንደይ ሓዞ ከይሰዶ ብሓይሊ መንጢልና ኣትሪፍናዮ ወዲቑ ማለት እዩ። ሕጂ ሎማዓንቲ ናብ ቆልዑ ኣትዩ እምበር፣ ናብ ሰብ ኣትዩ ዘሎ እምበር፣ ደርሆ እናወሰደ ኩሉ ሻዕ ሰዓት 12 ናይ ምሸት ጋና ብገዛ እናሃለዉ እውን ዝመፅእ በቃ። ኣዛብእስ ኣብዮም ኣሻጊሮምና እዮም ዘለዉ። ኣብ ቸንዳ ምቕዳድ ንለግብ ይቐድዎ ኣብ መከራ ኢና ዘለና ብጣዕሚ። ዓብዪ ሽግር ዘለና። ስሩ ዝምልከቶ ኣካል ሓደ ነገር ተዘይገይሩ፣ ምስ ዝቐድ ሰብ እውን የለን። ንኹሉስ ኣብ ሓደጋ እዩ ዘሎ እቲ ህዝቢ። ክቡራት ተዓዘብቲ፣ ከምዚ ክትሰምዕዎ ዝጸናሕኩም እዩ፣ ቢቢሲ ዘዳለዎ ቪድዮ እዩ። ሙሉእ ትሕዝቶ እውን ኣብ ዩቱብ ኣለኩም። እዞም ተመዛበልቲ እዚኦም ፍትሒ ክረኽቡ፣ ብሓፈሻ ዋና ስኢኑ ዘሎ ህዝቢ ፍትሒ ክረክብ በዚ ኣጋጣሚ ጻውዒተይ የቕርብ። ኣየሳእንና። የቐንየለይ። ረጊጹ ዝሰግድ ሓደ ኢትዮጵያዊ ወተሃደር ሰኣን ኣየፍቅድን ይብለካ ኣሎ። እንተኾኑ ምስኡ ክትድፋእ ኢኻ ምጻእ ጥራይ ይብለካ ኣሎ። ፖለቲካ ድሓር ከርክበሉ እያ። ቅድሚ ኩሉ ሃገር ትሃሉ። ብድሕርኡ ይብለካ ኣለኹ። ምስኡ ተሰሪዕካ ሚሊሻ ስርናይ ወይ ወዲ ገባ ኮንካ ምጻእ እሞ ክትዝሕዛሕ ኢኻ ይብለካ ኣለኹ። ንምንታይ እዚኣ ሃገር እዚኣ ተረዲኻኒ ብጾም ጸሎት ተረዲኻኒ ወይ ኣሜሪካውያን ዝሃቡና ሃገር ኣይኮነን። ዋጋ ከፊልና ዘምጻናያ ሃገር እያ። ዋጋ ከፊልና ዝተኸላኸልናላ። የስ፣ ምሕደራ ክፈርስ ኣለዎ፣ ሕጂ ክፈርስ ኣለዎ። ናይ ኤርትራ ስርዓት ክፈርስ ኣለዎ፣ የስ ክፈርስ ኣለዎ። ሕጂ፣ ሕጂ ሎሚ ምሸት ክፈርስ ኣለዎ። ተዘይኮይኑ ግን ንክንደይ ዓመታት ዋጋ ተኸፊሉ ዝተጓሓፈ ስርዓት ንዑ ንክትመልስ ክትጽዕር እንድሕር ኮንካ ተረዲእካ ንብለካ ኣለኹ። ኣነ ካይወዓልኩ ሓደርኩስ እብለካ ኣለኹ። ሕጂ እውን እብለካ ኣለኹ። ኣባል ሃገራዊ ኣገልግሎት ሕጂ እውን ክሰለፍ እብለካ። ክንከትት ኢና። ከመይ ኖ፣ ኖ፣ ግደፎ፣ ኖ። ኣነሲ ኣባል ሃገራዊ ኣገልግሎት እየ። ስጋዕ ሕጂ ኣይተጣየስኩን። ባዕለይ ገዲፈዮም ወፅየ እምበር፣ ኮብሊለ እየ ዘለኹ እምበር፣ ኣይተጣየስኩን። ተረዲኻኒ? ኣነ ቦታ ይፈልጦ እየ እብለካ ኣለኹ። ብጉዳይ ሃገር እንድሕር መፂኻሲ ቦታ ይፈልጦ እየ ኣነ። ኣነ ናይ ኢትዮጵያ ሚሊተሪ ዝበሃል እብለካ ኣለኹ። ናብ ኤርትራ ኣብ ዘቕንዓላ እዋን እብለካ ኣለኹ። ኣነ ምስ ሃገረይ ጠጠው ዝብል። ግናታ ምፍራሕ ነናቱ ፎብያ ኣለዎ። ምስ ቦታ ሓው ኣነ ሕጂ ወይ ኣይቃልዓን እየ። ሕጂ መዓት ሰብ ግጥመኒ እዩ፣ ገለ ብኸምዚ ፈርህ እዩ፣ ገለ እንጭዋ ዶ፣ ገለ መለ፣ ገለ ሕጂ ካልእ ፍርሒ ዶ ክነግረካ፣ ኣነ ዘኸይፈኒ ነገር፣ ኣነ ሓደ ዓርከይ ኣሎ፣ እዚ ሽም ኣይትጸውዕ እንዳተባሃልና እንዲና ጸገም እምበር። ሕጂ እነግረካ እየ። ናይ ጸልማት ፎብያ ኣለዎ ከዓ እሱ። ጸልማት ኣይፈቱን። ሕጂ ድኳን ከዓ ኣለዎ። ዝኸፍአ ነገር ከዓ ድኳን ከዓ ንግሆ ባኒ ባዕልኻ ኢኻ ትምጽእ። ወጋሕታ ሰዓት 3። ወጋሕታ ሕጂ እሳ እንዲ ጸሊእዋ፣ እዛ ድኳን ኣነ እየ ሒዛኒ እብሎ። እንታኾንካ? ኣነ ምሸት ገለ መለ ዝኾነ ነገር ክትራን፣ ኣበይ ኣሎ ክትራን? ኣበይ ርኢኻ ክትራን? ስቕ እስከ በል። ተሲእኻ ለይትኻ ባንኻ ተምጽእ፣ ምን እንዳቐልድ በልካ? ገለ መለ ኢሎሞ። ፎብያ ስለ ዘለዎ ጭንቀት ገይሩ ወዲ፣ እታ ንጽርግያ ጽርግያ ቤላ ከይድዎን። ኣብታ ምሸት ምስ ኣተወ ግን፣ እታ ጸልማት እቱ ምስ በለ ጸቕጢ ገይሩ። ካብ ጽርግያስ ናብቲ ገዛውቲ። ኣዎ፣ ያው ናብቲ ገዛውቲ። በዚ መጽያ የተባህለት ሻሞጥ ላጭ ምስ በለቶ። ኡይ፣ ኣንተ ካብኡ ኢኻ። ኡይ እንዳበለ ባኑ ደርቢ ገለ ገለ እቶም ገዛ ኣሕዋቱ ወጺኦም። ኣንካ ኢልናኩም ኢና፣ ኢልኩም ክሳይ ትገብሩና ገለ መለ። እንታይ ኮይኑ? ተራእይዎ ባኑ፣ ሳይክሉ፣ ሞባይሉ። እንታይ ኮንካ ትብሎ? ኣኽቲርኩምና። እንታይ ድዩ ኮይኑ? ወይ ካላማሬራ ናይ ባኒ ተበቲኹ። ካላማሬራ ኢኻ ታራይ። ኣዋልድ እንታይ እዩ ጸገምክን? ጸገም ኣለክን። ጸገምክን ዶ ክነግረክን? ናይ ደገ ክትፈትዋ መዓት ኢኽን። ብእውነት። ዋ። ኣቱም ሰባት ኩለን ናይ ደገ ፈትዋ ኮይነንሲ ጽባሕ ንጎ ንዓና መን እዩ ክምርዓወና? ብሙሉአን ካናዳ ከዳ ኣለዋ። እ? ካናዳ ከይደን ብሙሉአንሲ ኣነስ መን ምርዓወኒ? ኣይትገረሙሲ እንታይ እስከ? ብስእሊ ርእየን እየን ከኣ ዘፍቅራ። ክሓምቃ? ምጆ? ኣነ ሕጂ ከምዚ ትርእዩኒ ዘለኹም ብኣካል ቁሩብ ክፍእ ኢለ እንድየ ይርድኣኒ እዩ። ኣብ ስእሊ ግን መጸለል ከምቲ ዘየለ ብዓለም እየ። ብእውነት። ሕጂ ተዘብል ነይረ፣ ተዝዝርግሕ ነይረ፣ ፖስት ተዝገብር ነይረ፣ ብምሉኣትክን ኣብ ዘለኽን ንፍቕሪ ምሓተትክናን ነይርክን። ሕጂ እውን እንድሕር ደሊኽናኒ፣ ሕጂ እውን እንድሕር ደሊኽናኒ፣ ቁጽሪ ቴሌፎነይ ኣብዚኣ ታሕቲ ትብላ ፉርቲ፣ ኣብዚኣ ታሕቲ ክገድፈልክን እየ። ብዝኾነ ኣነ 17 ኣዋልድ ንፍቕሪ ክሓተን ተበጊሰ። 17 ኣዋልድ። እተን ሸሞንተ ከይሓተትክወን ከለኹ ክሓተን ኢለ ቴሌፎን ምስ ደወልኩ ከይደን ሰሚዐ። ተጠሊበን ንካናዳ ወሲዶመን ዓዲ ገሊኦም። ሸሞንተ ኢልናየን ምሾ 17 ኣለዋ። እተን በጀካ እታ ሓንቲ ኸኣ እተን ተረፍ ከኣ ምስ ከድክወን ኣብቲ ዕላል እናዕለልና ከለና እንታይ ኮይነን? ናይ ምኻድ መደብ ጸኒሕወን። ሓንቲ ጥዕይቲ ተስፋ ዘለዋ ረኺበ፣ ቤት ትምህርቲ ሰንበት እያ፣ ትሕትና ኣለዋ፣ ብጣዕሚ ትሕትና ኣለዋ። ተስፋ ምስ ረኸብኩ ነዚኣ ክሓታ ኣለኒ ገለ ኢለ ወዲኤ ይኸደልኩም ቦታ ቆጸራ። ከይደ ኣይትገረሙ፣ ክትመጽእ ከላ ተትርእይዋ ሓጺር ድረስ እንድያ ጌራ። ድንን እንተኢልካሲ እንታይ ከም ዘሎ ሕብሩስ እቲ ቡታንታ ዲኹም ትብልዎ እሱ ክትርእዮ ትኽእል ኢኻ። ብሓቂ እዚ ኸ እዚ ከምቲ ንሕብዮ ወዳት ክፍት ኢሉ ቁሩብ ክፍት ኢሉስ መጸለል በቃ። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ክነውጻኩም ኢና" ይብሎም። "በቃ ፈትነና፣ ድላይካ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ እቲ ጃናይ፣ እቲ ብደገ ድዕድግ ዘሎ ኸኣ ጃናይ። ዶክተር ከኣ ኣብታ ጎኖም እዩ ዘሎ። "እወ ኣሎ ድንሽ" ኢልዎ። "ሊትሮ ድንሽ በል ሃበኒ" ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ ንስኻ ኣይሓሸካን ዘሎ፣ ክትጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል፣ ስለዚ ኣይሓሸካን ክትጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክላ ክልቴኹም ጽንሑ" ኢሉ መሊስዎም እብለኩም። ክገርመክ ማማ ደሃብ፣ ሕጂ ከማን ብሓንሳብ እዮም ዘለዉ። ኣንተ ወይ ሳንጣ ተሰኪሙ ናብኣ እንዳኸደ ከሎ ረኺበዮ ነይረ። እዋይ ዝዓሻ። በቃ ሳንጣ ገይራ በብሓንቲ እታ ገዛይ ከተልዕላ እያ። ከመይ ዓይነት ኪያና ድያ መሲልኪ? ኣይ፣ ደሓን። ኣነ ንስኽን ክንተሓጋገዝ ኢና። ሕራይ? ሕራይ ጽቡቕ። ከምዚአን ሕሴን። ተቐበልኒ። ፕሊስ፣ ነዛ ጓል ገጻን ልምጽማጻን ክሪኣ ይደሊ ኣለኹ። ተማዊትኩም ካብ ወደይ ከተርሕቕዋ ኣለኩም። ጸገም የለን ማማ ደሃብ። ሓገዝ ትደሊ ዲኺ? ከመይ? ኣብ ዙርያኺ ኮይኑ ክሕግዘኪ ዝኽእል ሰብ ገለ ትደሊ ከይትኾኒ ማለት እየ። እወ፣ ኣነ ደኣ ምደለኹ። መን እሞ ኣሎ ክንገብረልኪ ንኽእል ሰብ? ሓደ ናሆም ቸንቶ ዝበሃል ኣሎ መማህርትና። እወ። ዕዋላ እዩ፣ ኩሉ እዩ ዝፈልጥ። ዕዋላ እዩ ደይኮንክን ትብልኒ ዘለኺ? እወ። እሞ ዕዋላ ደኣ ንዕኡ ምሓሾ እንታይ ይፈልጥ? ካብ ምስራቕን ምትላልን ሓሊፉ እንታይ እዩ ክገብረልኪ ዕዋላ? ኖ፣ ኖ፣ ከምኡ ማለት ኣይኮንኩን። እዋ፣ ከመይ ደኣ ሕራይ? ናይ ፍጹምን ኣርሴማን ምቅርራብ እውን ደስ ኣይብሎን እዩ። እሺ። ንፍጹም እውን ካብ ኣርሴማ ክርሕቕ ከም ዘለዎ ኣጠንቂቕዎ ነይሩ። እዋይ እዛ ስቱፒድ ቆልዓ ንወደይ ኣብ መዓት ዓዋሉ ከተእትወለይ እያ። ኣታ ኣነ እንታይ ተገበርኩ ይሓይሽ? ናብዚኣ ንዓድሞ። ንስኻ ኣርሴማ ክትረክብ፣ ንፍጹም ከኣ ካብ ኣርሴማ ንፈልያ ንብሎ። ስምዕኒ፣ ቴክ ኬር። ወደይ ብዘይጉድኣሉ መንገዲ ግን ክኸውን ክኽእል ኣለዎ። ኣጆኺ ጸገም የለን። ብኸምኡ ኢና ክነእምኖ። ኦኬ። ሕጂ እሞ ደሓን ኪዲ። ጽባሕ ካብ ትምህርቲ ምስ ተፈደስኪ፣ ልክዕ ኣብ ከምዚኣ ሰዓት መጺኺ ርኸብኒ። ጠዋሊ፣ ጸገም የለን። ወዲ 12 ዓመት ካብ ሕቑፊ ኣዲኡ ተመንጢሉ ከይድ፣ ትምህርቲ ከይጸገበ፣ ኣዲኡ ከይጸገበ፣ ኣዲኡ ልኢኻ ከይጸገበቶ። እታ ኣደ ፈሓም ሸይጣ ዕንጨይቲ ሸይጣ ካብ ተሰነይ ዘይተሓሓዝ ሸቂጣ ተዕቢ ኣደ። ሰብኣያ ውትድርና። እሱ 13 ምስ ኮነ ተገፊፉ ኸይዱ። ከብዲ እግሩ ቅጥቀጥ፣ ዊዓን ምዕጥርን፣ ሓሽፈራይን ይዕለም። ካብኡ ኣብ ዘይፈልጦ ኲናት ኣቱ። ቦቢሉ ስግረ ዶብ ነዲኡ ከይረኣየ ወፅእ። ኣብ ሊብያ እሰር፣ ሊብያዊ ቅጥቅጦ፣ ሱዳናዊ ቅጥቅጦ፣ ኣብ ባሕሪ ቅጥቀጥ፣ ኣብዚ ኸዓ ኣትዩ ኸዓ ኣነ ቅጥቅጦ። ኣብዚ መፂኡ ኸዓ ሲስተም ቅጥቅጦ፣ ኣነ ኣብዚ መፂኡ ቅጥቅጦ። ኤኒወይ፣ ኣነ ብዙሕ ክዛረብ ድሌት የብለይን፣ ግን እንታይ ክብለኩም ደሊ፣ ኤርትራ ኺዱ፣ ኤርትራ ኺዱ፣ ኤርትራ እንዳልማዕኩም። ሓጎስ ነብሲ ስጋብ ሓመድ ትለብሲ። ዝበላዕናዮ፣ ዝሰተናዮ፣ ዝዘራእናዮ፣ ዝሓረስናዮን ንነብስን ጥዕናን ግበረልና። ውይ! ኣንታ በስመ ኣብ ዝበሃል እምበር ኡይ ድዩ ዝበሃል? ተጸጊብካ እንታይ ይግበር? ከምኡ እዩ። በላዒ ናይ ኤውሮጳ እኳኒ ኩላ ፍዕፍዕ ኢላ ኣብ ዘላ ኣረዳእኪ፣ እ? ዝሕረስን ዝጽመድን እያ ማለት። ፍዕፍዕ ኢላ ኣብ ኣድጊ ኩላ ኣብዚ ኤውሮጳ ዘላ ብሙላ ወዲ ጓን ጓል ኹን። ኩላ በቃ ቢራ ትጠርጥ። ኣብ ትሬን፣ ኣብ ባስ ስቴሽን እናኸድና ትሬን እዚ ጓላ እኳኒ ዋ ኣቢላ ተጠሪጣ። ኩላ ሰብ፣ ኩላ ትጠርጥ፣ ቢራ ትጠርጥ። በበሊያ ዳ የንኒ። እዚ መኽናይ ፕሮቲን። ኣውሮፓ ዝጓዓተና ኣነ ንብላዳ እንኳዕ ኣውሮፓ ሰዓተኹ። ክሕሱ ዶ ኮይነ ኣብ ቅድሚ ኣምላኽ ኣውሮፓ እንኳዕ ኣተኹ። ኣነ ኣውሮፓ እንኳዕ ኣተኹ ንዛ ኣምላኽ ኣቦይ። ዋ! ናይ ብልቢ እየ። ዓለምና ህይወትና ርኢና ጉዳ። ወይነ፣ ኣቲ ሚጣ፣ ክንደይ ደኣ ትገዝፊ? ንዓይ ከ ገለ ክተልግብለይ ደሊኺ? ጽጋብ ኣይለ፣ ጥምት ከብለኪ ከለኹሲ ኣድጊ ክራማት? ትርኢ፣ ኣድጊ ኺትሕሽ? ዋ፣ ባባ ወደል እናበለ ዋሪድ ንስኺ ኣድጊ ክራማት ክትብልኒ? ወይ ጉዳም፣ እቲ ገጽኪ ግን ክጽብቕ። በዓል ዕቕበ ሓብተይ ደኣ ናይቲ ዝዓየኦ ግዲ ኮይኑስ እቲ ገጸን ዝገጸበት ኣድጊ እዩ ዝመስል። ኣኺልኪ ብኣድጊ ክትምስሊ። እስከ ጥዑይ ዕላል ኣዕልልኒ። ንዓድና እንዶ ኣዕልልኒ። ዋ፣ ዓድና ደኣ ብሩኽ እንድዩ። ንዓድና ተጀሚረልኩሞ ንጽባሕ ንግሆ እኮ ይውድኣን። ደሓን እሞ ድረፍለይ እንዶ። ወይ ከኣ ደሓን ማሰ በልለይ። ማሰ ክብለልኪ? በሊ ሓዚ። ዊንታ ዶ ክብለኪ ዓባይ ዳዕሮ፣ ጠባይኪ ምዕሮ፣ ዘረባኺ ስፍሮ። መሳቱኺ ወሊደን ዘሚደን ድሮ፣ ንስኺ ግና ከም ዕትሮ፣ ኣብ ገዛ ኮፍ ኢልኪ ሰሃሮ። ኣይ ካብ ዕዮ ኣይ ካብ ምህሮ፣ የንኪ በሰሮ። ዋ! ኣሞይ ብህይወታ፣ ኣብ ምንታይ ቅድዓ ውዒለ? በሊ ከዛውረኪ እንድየ ሓሲበ ነይረ፣ ገዲፈዮ ኣለኹ። ጸሊእክኒ ዲኺ? ዋ! በሰሮ እናበልኪ እንዳ ክጸልኣኪ እየ እምበር እንታይ ደኣ? ደይ እሞ ናትኪ ዝሃብኩኺ። ኣብዛ ገዛ ሳልስቲ ገይረ እኳ መጎጎ ክስንክቲ ዘይረኣኹኺ። ዋ! እንታይ ክገብር ዳ ርኢኽኒ? በሊዕኺ ክትድቅሲ፣ ክዳን ክቐይርኪ ምሸት ከም ዛርቲ ክትወጺ። እዋ! ንስኺ ደኣ ክትበጽሕና ደይኮንኪ መጺኺ? እንታይ ደኣ? ዋ! ጋዜጠኛ ናይ CNN ኮንኪ ኢኺ መጺኺ ዘለኺ። በሊ ከዛውረኪ እንድየ ሓሲበ ነይረ። ኪዲ ንዓባይኪ በልያ። ሽዑ ኣብቲ ከተማ ከም ዓልኪ ኣስመራ፣ በላሕ ከም ካራ፣ ታሕቲ ታሕቲ ትኸይድ ከም ኣባ ጨጎራ፣ ቢራ ዝቐለብኪ ኣስመራ ቢራ ትብሊ። ዋ፣ ኣንቲ ከመይ ደኣ ኢልኪ ትገብርዮ? ዘይትኽእልዮ እኮ። ኢሂ፣ ከመይ ድዩ ደኣ? በሊ ሓዚ። ኣስመራ ዶ ክብለኪ ኣስመራ፣ ኩሉ ሳዕ ኣዝመራ፣ ሰላም ክብለኪ ብሓበራ፣ ወርሒ ዶ ክብለኪ ጸሓይ ቀትራ፣ መሶብ ክብለኪ ዓንጋሊት ስድራ። መጻኹኺ ምስ ዓባየይ ብሓደራ፣ እንታይ እሞ እዘን ኣዒንተይ ዕድል ነገበራ፣ ዊንታ ከይተዛውረኒ ሓሳባ ቀይራ። በሊ ደሓን፣ ባባ እንድሕር ደይ ወሲድኪ፣ ባዕለይ ከዛውረኪ። እንታይ ደኣ ዘሸለምክኒ? ኣብ ዓድና ማሰ እንተኢልካ ጣዕዋ እዮም ዝሽልሙ። እንታይ ኢኺ ጣዕዋ? ወይ ኣነ ግዲ። ኩሉ ሻዕ ንዓድና ተትመጺ ነይርኪ እኮ ምፈለጥክዮ ነይርኪ ኢኺ። ዓባይ ጓል ኮይንክሲ ጣዕዋ ዘይትፈልጢ? ምዃን ንባዕልኺ ጣዕዋ። ዋይ ጓል ጽንሒ እንዴ? ነይ። ነት ሕጂ ንዕኦም ብኽሳዶም ኖርማል ክትእትወሎም ሲ ሓንቲ ጣዕ ኣቢልካ ሃን ክትዓጽዎም ኖ። ኢትስ ዕረፍቲ እዩ። ሕዘኒ ሻሊተይ ኣታ ፈዚሱ ዶ ኣለኻ? ያ ኣሎ። ሕጂ እንታይ ኣሎ መሲልካ ሻሊተይ? ጽናሕ። እዛ ዓለም እዚኣ እኮ ግረ ሰብ። His face, yeah. ያው ኣነ ያው ኖ ኖ ኖ ከምዚ ሕጂ ሻሊተይ ኖ ኖ ኖ ኖ ካብ መስመር ኣይትውፃእ ሕዘኒ። ሕጂ ነቲ ሰብ እንታይ ትገብሮ መሲልካ? መጀመርያ ሽፍን ኣቢልካ ዲኻ ኣስሮ ተረዲእኻኒ? እዚ ሞት ገለመለ ጣዕ ኣቢልካ ባዕባዕባ ገለመለ እዚ እብለካ ኣለኹ። ዕረፍቲ እዚ ሞት እኮ ዕረፍቲ እያ። ሕጂ እዚ ዝገብሮ መን ሕጂ እዚ እዚኦም እንታይ ትብለኺ? እና እንታይ ትገብሮ ማለት እዚ እብለካ ኣለኹ። መጀመርያ በቲ ንብረቶም ኢኻ ትጅምር። ሕጂ ጣዕ ተብላ ብስ ሓንቲ ካብታ ሕጂ እንታይ እዚ ብሓቅነት ትምርኮሰ ወላ እንታይ? ያ ማለት ሓቀኛ ታሪክ እዩ። ያ ናይ ብሓቂ ሻሪቲ ሕዘኒ እንዶ ሻሪቲ ሕዘኒ። ሕጂ ሓንቲ ጣዕ ተብላ ድሕሪ ሓደ ሰዓት ትመፅእ ወዲ ሹቕ ጣዕ ተብላ። ወስምዕ እንዶ ንሱ ንኣብነት ነቲ ሰብ ኣይተብሎ ኣይተስትዮ ወላ ሓንቲ ወላ ሓንቲ ክትገብሮ ኣይትኽእልን ኢኻ። ኣይተብሎ ኣይተብሎን ኢኻ። እንታይ ትገብሮ መሲልካ? ቀሊኻ እንተ ባህርያት ናይ ከምስታት ዘለካ ትበልዖ ተደይ ኮይኑ ግን ኦኬ ባዕሉ ይበልዖ ማለት እዩ እቲ ንብረቱ። ሓንቲ ሕቶ ዶ ክሓተኪ? ሰብ ቀቲልኪ ትፈልጢ ዶ? ላላ ሰብ ቀቲልኪ ወይ በዓል ፈረስ ንዓ ንዓ ንዓ። ዋይ ሰላም ዓባይ ሰብ ናይ ደሓን ዳ ጸዊዕኽን? ንዓኸን በዓል ፈረስ እሞ እንታይ ክጽውዓልካ እየ? ብቐዳማይ ግን ቦሮቕሮቕ ኢልካለይ ከድካ ነርካ። ኣነ ኸኣ ከም ዘይስእነካ ነጊረካ ነይረ። በዓልቲ መኪና፣ ኣነ ንዝኾነ ይኹን ሰብ ቦሮቕሮቕ ኣይብልን እንዴ። ደሓን ወላ እንተበልኩኹ ኸኣሲ ሕጂ ረኺብክንስ እሞ እንታይ? ተረኸብኩኻ ዶ? ኣብ ብርከይ ተደፊእኻ ናይቲ ብቐዳማይ ዝገበርክዎ ሶሪ ትብለኒ። ሽዑ ኣነ ካብቲ ዝሓሰብክዎ ኣሸላሻል ገብረልካ ወይ ከኣ ምሕረካ። ኣታ ኣታ ታይ መዓት እዩ ወደይ። ዋ ኣንቲ ጥዕይቲ ዲኺ? እቲ ርእስኺ ጥዑይ ይሓስብ ዶ? ዋ ናይ ብልብኺ ዲኺ? መን ስለ ዝኾንኪ ደኣልኪ ኣነ ተንበርኪኸ ንዓኺ ይቕረ ድበልኩኺ? ካልኣይ ከኣስ ደሓን እስከ ይኹን እስከ ንበሎ እሱ። እንታይ ስለ ዝገበርኩኺ ወይ ኣብ ምንታይ ስለ ዝበጻሕና ስለ ዝተባኣስና ዲና ዋላ እንታይ ስለ ዝኾንና ኢና ይቕረ ክብለኪ? ናይቲ ባጭኻ ደሓን ጽቡቕ ገይረ ከርእየካ እየ። ሳሮሞ ምዃነይ ከርእየካ እየ። እንተ ናይቲ እንታይ ገይረ ዝበልካዮ ኸኣ ንሓንቲ ክብርቲ ጓል ክቡራት ሓደ ጨናዊ በዓል ፈረስ ስለ ዝደፈርካያ ተንበርኪኽካ ሶሪ ትብል። ኣቲ ጓል ኣፈይ ዝሃበኒ ኢልኪ እስከ ኣይትዛረቢ። ዋ ክትፈልጥዮ ኸኣ ድኽነት ጭውነት እዩ። ኣበይ እሞ እስኺ ትፈልጥዮ ቦሶሮ። ኣነ እዚ ድኻታት ነብስኹም ክተጸናንዑ ኢልኩም ትምስልዎ ምስላ ማራ እዩ ዝገርመኒ። ሕጂ ግን ምስላኻ ምስማዕ ኣይገድሰኒ። ተንበርኪኽካ ይቕሬታ ትሓትት ዲኻ ኣይትሓትን ኢኻ? ዋይ ኣፈራሪሕኪ ክትክእልዮ። ኣነ እሞ ክትፈልጢ እንትርፎ ንሓደ ፈጣሪ ንኻልእ ኣይፈርሕን እየ። ኣበይ እሞ ትፈልጥዮ እስኺ? እዋእ ሞሳሮ እንዳ ኣይፈለጥካንን። ደኒንካ ይቕሬታ ክትሓትት ጥራሕ ዘይኮነስ ጥፍጣፍካ ከልሕሰካ ምዃነይ ፍለጥ። እንታይ ኢኺ ኣነ ሳሮን እየ ኣነ ሳሮን እየ ትብሊ? ንኹሉ ሰብ እኮ ሽም ኣለዎ። ስልኪ ጥራዕራዕ ኣይትበሊ። ደሓር ከኣ ክትፈልጢ ንስኺ ፍጥርቲ እምበር ፈጣሪት ኣይኮንክን። ሕጂ ከማን ገድፈካ ኣነ በዓል ስራሕ እየ። ኣታ ንዓ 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 እናተዛረብኩኻ ናበይ ገዲፍካኒ ትኸይድ? ኡፍ ኣቲ ጓል ፈንውኒ ክብረትኪ ሓልዊ። ነይ እንዳ መን ስዲ እያ ወደይ እዚኣ? ስዲ? እዋእ ንስኻ ዶ ህይወትካ ዘይደለኻ? ሃብታምን 6 ዓመት በይነ በይነ ደቅሲ ሕጂ ግን በቅ ይዓክል። ከመይ ስኸ? ኣለና ጽቡቕ። ገዳም ትማሊ ከይድኪ ነርኪ እንታይ ኢዳ እንታይ? ኣበይ? ገዳም ኣለኹም ዶ? ኣታ ትግርኛ ጸሪኻዮ እሞ። ብዙሕ ኣይኮንኩን ኣነ ትግርኛ ኣይክእልን እኮ። ዋይ ማሽኣላ ኣበይ ገዳም ከይደ? ትማሊ ብላይቭ ርኢኺ ነይረ። በረኻ ወፅኤ ንፋስ ለመውሰድ። ኦኬ ገዳም ይመስለኒ። ገዳም ኣይኮነን ቤተክርስትያን ግን። በረኻይ ገዳም ጣ ተራኺቡ ምስ እና ከመይ ኣለኺ እስኺ? ኣምላኽ ይመስገን ክብሩ ይስፋሕ። እና ቆልዓ ትደሊ ድዩ? ኦይ ትርር ኢለ ደሊዶ ኣቱ ሓንሳብ ትዝምድና ትረ ሽኮር ዝኾነት ቆልዓ ደልየ ነይረ በጃኺ መርዓ ደልየ። እቲ ኩነታት ድሕር ፉፍ ኢሉ ዘሎ ሽወያ ኣብ ተዛነ ርግእ ምስ በለ ከም ዝድሕተት። እንሀለ ቅዱስ ሚካኤል ዝመስል ኢላትና ኢልክን ክስታይ ከይትብላ ሓሲብክን እንትውሰን እዚ መን ኣለኺ? 6 ዓመት በይነ በይነይ ደቅሲ። ሕጂ ግን በቃ ይኣክል። ወይ ኣሞረ ዝብል። ንኽትረአ ትገብሮ ዝያዳ ካብ ዘዕግበካ ንላዕሊ ከፍእ። ወላ የዕግበካ እንከሎ እኳ ሰብ ገይርዎ ኢልካ ትገብር። ንምሳሌ ሲ መርዓ ኣብ ሃገርና ቀደም ንሱ እውን ክነእትዎ። መርዓ ኣብ መንጎ ርኹብን ኣብ መንጎ ስኡንን ፍሉይነቱ ውሑድ እዩ። ሳዕሪ ትገብር፣ ሳዕሪ ገብሩ። ሓደ ብዕራይ፣ ሓደ ሓርማዝ ሓደ እዩ ነይሩ። ምኽንያቱ እቲ ባህሊ ቀይድዎ ነይሩ። እቲ ባህሊ ሽዑ ዝነበረ ባህሊ ከምዚ ኣሲርዎ፣ ታይተድ ገይርዎ። ሕጂ ካልቸራል ፕሮብለም መፂኡ ግዲ ኮይኑ፣ 12 ብዕራይ ዝሓርዱ ኣለዉ። 12 ብዕራይ ካብ ምሕራድ ከዓ ትብል ብናህካ ግምት። ምናልባት ብኻልእ ኣዘራርባ ክንደይ ፈተውትና ከምኡ ገይሮም፣ እታ ንሕሉፍ ሃብቲ ኣለካ ኮይኑ ሰብ ክተብልዕ ኢልካ ምእማን ሓደ ጸጋ እዩ። ግን ክትረአ ኢልካ ዳሕራይ ዕዳ ትኣቱ እንድሕር ኮይንካስ ፕሮብለም እዩ። ገሊኦም ካብ መንሽሙ ዶ ሓሚቐ እየ ኢሉ ምሻሓር ዳሕራይ 2 ዓመት ይሳቐ። ድሕር ኣለካ ዘይግበር ነገር የለን። ኣነ ሕጂ እንተዝህልወኒ ሰለስተ ማኪና ምገዛእኹ እብል። ሰብ ክሕረቕ ዘይኮንኩሲ፣ እወ። ሓንቲ ናይ ባጽዕ ዝሰማምዓ መንገዲ፣ ሓደ መንገዲ ከረን ዝሰማምዓ፣ እወ። ሓንቲ መንገዲ ዓዲ ቀይሕ ዝሰማምዓ። ግን ኣጋጣሚ ኮይኑ ብሽክለታ ጥራይ ክገዝእ ይኽእል እየ ሕጂ ማለት እዩ። እወ። ሕጂ እዚ ካልእ እዩ። ግን ኣብ ኣተሓሳስባ እዩ እቲ ነገራት። ካብ ክትረአ ኢልካ ትገብር ይልክመካ እዩ። በቂዕኻ ትገብሮ ግን ደሓን እዩ ማለት እዩ። እወ። ጓል ትደልዮ ወዲ፣ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዝደልዮ ካብ ደቂ ተባዕትዮ እንታይ? ኣቴንሽን እዩ፣ ፍቕሪ። ደዊለይ ዶ? ምሸት እታ ልቢ ሰይድዋ ዶ? ኣይ ላቭ ዩ ጽሒፍለይ ዶ? ኣይ ሚስ ዩ ዶ? እዚኤን ጥራይ እቲ ሞር ስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ እሳ ፕራዮሪቲ ቀዳምነት ትሰርዖ ግን እንታይ? ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ ሰብዚ? ምስዚ ምሉእ ዕድመይ ክነብር ፍቓደኛ ድየ? ኣብ ቅድሚ ስድራይ ኣቕሪበዮ፣ ንስድራይ ኣተላልዮስ ፕራውድ ክኸውን ይኽእል ድየ? ክሕበን ይኽእል ድየ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚአን ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮና ማለት ኣይኮነን። ዝበዝሐ ፐርሰንተጅ ኣብዚ ዘለዋ እውን ስቲል ኣብ ኣቴንሽን ኣይ ላቭ ዩ ጽሒፉ ዶ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እዩ እቲ ፐርሰንተጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። ኣይ ላቭ ዩ ናቶም ሓሳባት መታን ከቐምጡ። ፒስ ኤንድ ላቭ። ተሓሚሉ ጸኒሕኩም፣ ነብሰይ ክሓተኒ ጸኒሑ። እዚኣ ብሓይሊ ሕሰቡና፣ ብሓይሊ ሕሰብና። ዘኩሩና፣ ወሪድና። ዘኩሩና። ዋ፣ ዋ፣ ዋ። ዋ፣ ሰጉ፣ ንሕና ዝበልና። ብጻይ፣ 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 ወላ። ብጻይ፣ ብጻይ። ክልተ ቴሌፎን ኣሎ፣ ክሪአኩም ጸኒሐ፣ እንታይ ክትብሉ ጸኒሕኩም? እንታይ ክትብሉ ጸኒሕኩም? ሪአኩም እየ ኣነ። ከማን ኣይትሓፍሩን? ያ ሰጋ ሓፍተይ፣ ጽቡቕ ኣለኺ፣ ክንጻወት ኢና ጸኒሕና፣ ጌም ይጽንሕ ኣይትብሉን? ናይ ናሙና። ሓሰውቲ፣ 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 ኪዱ ጨነውቲ። ዘረባ፣ ዘረባ ከይሓልፈኒ። ዘረባ፣ ፍትሒ፣ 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 ወዲ ኤሪ፣ ፍትሒ፣ ወዲ ኤሪ። ፍትሒ ወዲ ኤሪ። ፍትሒ ወዲ ኤሪ። ዋይ፣ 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 ብፅያ ከምዚኣ ስልያ የላ። ኢድ ፈንጂ፣ ኢድ ፈንጂ። ወጣት እንደ ለማን ካታወልኩ። ግን ምናኮ ኣታ ንሕና እኮ ቁሩብ ኣይንሕዝን ዲና? እሺ። ወላ ሕጂ ስነ ስርዓት ግበር፣ ኦኬ? ማኔጋ፣ ማኔጋ ኣይትበል፣ ኦኬ? ረኣዮ። ኦኬ። ኣንተ ጽንሒ፣ ኣንተ ጽንሒ፣ ሓንቲ ግዜ፣ ኣንተ ጽንሒ፣ ጽንሒ። ንሱ ኣጋጊና፣ ኣነ ንዓኺ ከጠርፍ፣ ርኢኺ ዶ እንታይ ኢለ? እዚ ኣጋጊኻ ነገር ከይዱ ኣሎ። ንሱ ይጋጊና፣ ኣነ ወላ ሓንቲ ክጠርፈኪ ኣይሓሰብኩን። ኣብ ቅድሚ ኣምላኽ በል። ከመይ ገይረ ቅድሚ ኣምላኽ እብል? ኣምላኽ እዚ ካብ ላዕሊ። ግን ኣነ ኣይሰማዕክን ዶ ከምኡ ክብል? ኦኬ፣ ሕጂ እዚኣ ሓንቲ 3 ደቂቕ ማሕዛ ይኩን። እሺ፣ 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 ጠዋል፣ ጠዋል ይኸውን። ኣነ ዳ ምስ ዝኾነ ይኸውን። እሺ። ምስ 45። እሺ፣ ጠዋል። ንጉምጥሎ ማለት እዩ፣ ግምጥል ትብሎ። ጠዋል፣ ጠዋል። ብኣውዲዮ ጥራይ ትሰምዖ ትኾን እምበር ደርፍታት ኣለኒ። ዋ፣ ትደርፍ ኢኻ? ዋይ፣ ኣነ እኳ ሓቂ ሓይሽ ብዙሕ ናይ ደርፊ ኣስተማቓሪት ኣይኮንኩን፣ ግን እሰምዕ እየ። እቶም ደረፍቲ እውን ፈላልየ ይፈልጦምኒ። ምሽ፣ ገዛኻዩ ጥዑም፣ ገዛኻዩ ማሙቕ፣ ወላ እንተጠመኻ ካልእ ይትረፍ ትሕንቅቕ፣ ገለ ትብል ደርፊ ምሽ ኣላ? ናይ ቶማስ ኣልኣዛር እንዲ ሓቂ። እንታይ ደኣ ደረፍቲ ፈላልየ ኣይፈልጥን እየ ትብልኒ? እንኳዕ እኳ ተሃዊኽና ናተይ ኣይበልኳ። እወ፣ ሓቅኻ እንዲኻ። ኣጋጣሚ ግን ናይ ቶማስ ብጣዕሚ እየ ደርፍታቱ ዝፈትዎ ማለት። ማራ እንዲ እሞ ኬፍ ዘለዎ ደርፍታቱ። ክገርመኪ ምስ ቶሚ ብዛዕባ ግጥምን ዜማን ነዊሕ ኢና ነዕልል ኔርና። እዋ፣ ትፋለጡ ኢኹም? ማዓቡ ድምጻዊ ኢኻ በለኒ። ባዕልኻ ከምኡ ይበሃልኒ እምበሪ ንሰባት ከምኡ ኢልኪ ተሓቲትኪ ኩሎም ምነገሩኺ ነይሮም። ተገሪመ። እንታይ ትብል ደርፊ ደኣ ኣላትካ? ኣየነይተን እሞ ክነሕክየኪ ኢና? ብዙሕ እኮ እየ ደሪፈ። ደሓን፣ ወላ እታ ንስኻ ትፈትዋ። ጽብቕተይ ትሓትኒ ምዃንኪ እንታዮ ኣይትሻቐሊ መልስኺ ኣለኽዎ ባዕለይ ወኾኾ ወኾኾ። እዚኣ ደኣ ናይ ቆርጫጭ እያ ምሽ? ኦ፣ ናይ ቆርጫጭ እንድያ። ኣዝየ ስለ ዝፈትዋ ግን ናብ ደርፍታተይ ከም መእተዊ እየ ዝጥቀመላ። ከመይ ውዒልኩም? ኢታ ኣካት። ሽኮሪና። ኣካት፣ ስማዕ እንዶ፣ ትማሊ ንዓይ ዝደለየ ሙዚቀኛ መጺኡ ነይሩ ድዩ? ንዓኻ ዝደሊ ዳ ብጀካ ዝተለቃሕካሉ ካልእ ሰብ ዶ መጺእካ ፈልጢ? እዛ መዚያ ዘይትገድፍዋ። ኣነ ንዝኾነት ጓል ከም ማማ እየ ዝሪኣ። ባባ ከምዚ ኣለኒ፣ ከምዚ ገብሪ ኢሉ እዩ ኣብ ሓዳር ኢድ ተላጊጽላ። ዋእ፣ ንፉዕ ብሓቂ። ልዕሊ ዕድሜኻ ለባ። ከም ኣፉ ከይመስለኪ። ኪያና እዩ ቆልዑ። ንቕድማ ይኽፋእ። ከምዚ ናትካ ማዕጾን ውሽጡን ክባላሾ ከሎ እዩ ሕማቕ። ኣታ ወያ። ደራፊ እየ ድዩ ክብለኪ ጸኒሑ? ከማይ ዝብል ዘሎ ነንዝመጸ። ኢሂ፣ ደራፊ ኮነ እንድዩ። ኢሂ፣ ደራፊ ኣይኮንኩ እንዴ? ዘይተመርዓወ፣ ዘይተሓጽየ፣ ወላ እውን ጓልኩም ሃቡና ዘይበለት፣ በዓል ሓዳር እየ ተኢልኪ ትኣምንዮ? ኖ፣ ከመይ ገይረ? እዚ ማ ምሳይ እንታይ ምትሓሓዝ ኣለዎ? ሓንቲ ደርፊ ዘይሰማዕናልካ ከመይ ኢልካ ደራፊ ትበሃል? እዋ፣ ምሽ ደኣ ደርፊ ኣለኒ ክትብል ጸኒሕካ? ስቱድዮ ዝኣተወ ኣሎ፣ ኣብ ኣፉ ጥራይ ዘቐመጦ። ኣታ ቆልዓ! ሓቀይ እሞ። ሰዲድለይ ዶ? እንታይ ይምልከተካ ብዛዕባ ጥዕናይ? ስራሕካ ግዳ ዘይትገብር? ከምኡ ሓይሽ? ይሓይሽን ፈረቓን። ኪድ ስራሕካ ግበር ሕጂ ስራሕኒ። በስመ ኣብ ወወልድ መንፈስ ቅዱስ። እምበኣር እዚኣ ስራሕ እያ ኣኺልዋ በቃ። ስራሕን ፈረቓን። እዚ ሰናኺልካዮ ዘለኻ ቻነል ናይ ግለይ 120 ሽሕ ዝከታተልዎ ዘለዉ ሰባት እዮም። 120 ሽሕ ሰብ ነዚ ጭርምራም ክዳን ሳዕስዒትን ይርእይዎ ኣለዉ? ኣንታ እታ ዓለም እባ ተወዲኣ ስቕ ኢልና ኢና ንሕና እምበር። ሓወይ ክሓተካ እንዶ። ሕተት ሕራይ። 40 ዓመት ኣብ እስር ቤት ኣሲሮም ሎም ድዮም ፈቲሖምኻ? ተኣሲረ እኳ ኣይፈልጥ። እሞ ናይ ኣእምሮ ጸገም ኣለካ ድዩ? ክሳብ ትማልስ ጥዑይ እየ ነይረ፣ ሕጂ እንድዒ። እሞ ኺድ ሕክምናኻ ተመርመር። ግዜ ገዲፍካ ተዓዚሩ ኣሎ። እንድሕሪ ዘዝተረፍኩም ኮነሳስ እኮ ነብስና ኣብ ዘመነ ኦሪት ክንረኽቦ ኣይኮናን። ኪድ ሕጂ በጃኻ ስራሕኒ ስራሕ ኣለኒ። ኪድ ስራሕካ ግበር። ሰዲድለይ ዶ? ሶሪ ጋይስ ኳል። ሚሊ ሚሊ። ኖ፣ ኖ፣ ኖ። እታ ፕላኔት ገዲፋትና ኣላ፣ በይንና ኢና ተሪፍና ዘለና በቃ። እዚ ደኣ እሞ ተወዲኡ። ላሽ ብላሽ። ቤላ ኣላ፣ ቤላ፣ ቤላ ትኸይድ ኣላ። ታፕ፣ ታፕ፣ ጋይስ፣ ታፕ፣ ታፕ። ዶክተር ሰረቐ እበሃል። ኣርእስትና ንሕማም ጨጎራ ዝምልከት እዩ። ሕማም ጋስትራይት ወይ ጨጎራ ብኣጋ እንተ ደኣ ፈሊጥካዮ፣ ብቐሊሉ ክፍወስ ዝኽእል ዓይነት ሕማም እዩ። ሕማም ጨጎራ ብዙሓት ይዛረቡ እዮም። እቲ ዋና ወይ ድማ ቀንዲ መበገሲ ናይዚ ግፋ ኣብዚ ዓመት እዚ፣ ከምቲ እንዳሰማዕናዮ ዝነበርና፣ ጉዳይ ቀይሕ ባሕሪ እዩ። እዚ ጉዳይ እዚ ካብ ዝለዓል ጀሚሩ ዓብዪ ዝኾነ ጸቕጢ ኣብ ልዕሊ ኤርትራውያን ክበጽሕ ጀሚሩ እዩ። ሕጂ ድማ ኣብዚ ሰሙን እዚ ዝስማዕ ዘሎ እኒ በዓል ስነ ጥበባዊት ኣድያም ስብሓቱን ካልኦት ንዓኣ መሰልቲ ኤርትራውያን ግን ድማ ኣብ ሚድያ ዘይፍለጡ ግን ድማ ኣብ ስራሕ ብጣዕሚ ዓብዪ ትካል ዘለዎም ኤርትራውያን ምስኣ ብሓባር ተኣሲሮም ተወሲዶም እዩ ዝበሃል ዘሎ። ሕጂ ከምቲ ኩላትና ንፈልጦ ኣድያም ናይ ፋሽን ወይ ድማ ናይ ክዳን ዲዛይን ትካል ኣለዋ። ኣብዚ ትካል እዚኣ እናሰርሐት ናብራኣ ትመርሕ፣ ደቃ ትመርሕ ማለት እዩ። ስለዚ ሕጂ እቲ ተሰሚዑ ዘሎ ሓበሬታ ካብቲ እትሰርሐሉ ህንጻ እዮም ፖላይስ መጺኦም ወሲዶማ። ልክዕ ኣብ ስክሪን ኣብቲ ፎቶ ከም ዝረኣኹሞ። ከም ዝሰማዕኩሞ ተኸታተልተይ ኣድያም ስብሓቱ ኣብ ኣዲስ ኣበባ ተኣሲራ እንዳበልና እዩ ዝርከብ። ከምኡ እውን እቲ ሓበሬታ እዚ ንመጀመርያ ግዜ ኣይኮነን ዝበጽሐና ዘሎ፣ ግን ብዙሓት ሰባት እውን ኣድያም ስብሓቱ ኣብ ኡጋንዳ እያ ዘላ፣ እቲ ዘረባ እዚ፣ እቲ ሓበሬታ እዚ ሓሶት እዩ እንዳበሉ እዮም። ግን ንሕና እውን እቲ ዝተባህለ ኢና ነቕርበልኩም ዘለና። ክኸውን ከይኸውን ይኽእል እዩ። ንሕና እውን ንኣድያም ዘሎ ነገር እንዳምጻና ክንሕብረኩም ኢና። ኩለና ንኣድያም ጽቡቕ ንክገጥማ ንጸልየላ። ከምኡ እውን ንስኹም እውን ሓደሽቲ ሓበሬታ ተሃልዩ ስደዱልና ኢኹም። የቐንየለይ። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ ክንዲ ናይ ዕድመ ይሃብኩም። Peace out.